ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ፋሽን ቪድዮ ሒዘ መጺአ ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። እተን ኩሉ ግዜ ኮመንት ትጽሕፋለይ ብጣዕሚ እየ ደመስግነክን። ላይክ ትገብርኦ፣ ሸር ትገብርኦ፣ ኣብ ፌስቡክ እንድሕር ኣለክን ከኣ ኣብ ፌስቡክ ሸር ግበርኦ፣ ብዙሕ ሰብ ክሪኦ ማለት እዩ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ብዛዕባ ፋሽን ቪድዮ ሒዘ መጺአ ዘለኹ ዝበልኩኽን፣ ጽቡቕ ጽቡቕ ዝበልኩ ኣብዚ ሕጂ ሳመር ብዘይ ማለት ብዘይ ምቁራጽ ኩሉ ግዜ ዝገብሮ ዘለኹ ክዳውንቲ ኮይኑ ብጣዕሚ ከኣ በቃ ንኩሉ ግዜ ክንገብሮ ንኽእል ሓደ ሓደ ነገር ሒዘልክን መጺአ ኣለኹ። ክዳውንቲ፣ ቦርሳ፣ ጫማ ማለት እዩ። ብዛዕባ ቦርሳ ትሓታኒ ኢኽን፣ ብዛዕባ ጫማ ትሓታኒ ኢኽን። ሶ ሓደ ሓደ ጫማን ቦርሳን ከኣ ኣትየልክን ኣለኹ። ኣነ ኣብ ሳመር ኣብዚ ሕጂ ግዜ ደጋጊመ ዝገብሮ ዘለኹ ማለት እዩ። ዩዥሊ ኣብዚ ብዙሕ ኣይገበርኩን ዘለኹ፣ ቀዳማይ ስለ ደረኣኹክን እቲ ናይ ሳመር ክዳን ማለት እዩ። ግን እቲ ቀንዲ ቀንዲ መዓልታዊ ክስታይ ዝገብሮ ዘለኹ ማለት ጽቡቕ ጽቡቕ ዝበልክዎ እሱ ሒዘ መጺአ ኣለኹ ማለት እዩ። ሕጂ መጀመርያ እዚ ናይ ላዕልታት ማለት እዩ። እዚ ናይ ላዕሊ ኣብቲ ዩቱብ ገይረዮ ርኢኽንኦ ነይርክን እዚታት ማለት እዩ። እዚታት ሕጂ መጀመርያ ፍየሪ ፋሽን እዩ ዘሎ፣ ከምዚ ፍላወር ዘለዎ ማለት እዩ። ግን ወላ ፋሽን ኣይኹን ኣብ ዝኾነ ሳመር ግዜ ኩሉ ግዜ ንገብሮ ማለት እዩ። ታይምለስ ፋሽን ዝበሃል ሕጂ በዓል እዚ ወላ ኣብ ባሕሪ ክንከይድ ከለና ድዩ ገለ ንሙቐት ማለት እዩ። ኣነ ሕጂ ነዚ ኣብዚ ክገብሮ ከለኹ ብውሽጢ ገብረሉ እየ ማለት እዩ። ስለ ደርኢ ግን ወላ ረጂ ጥራሕ ጌርና ኣብ ግዜ ሙቐት ክንገብሮ ንኽእል ኢና ማለት እዩ። ከምዚ ሃፍ ብራ ጌርና ዋላ ዝኾነ ዓይነት ብራ ጌርና ክንገብሮ ንኽእል ኢና። ብጣዕሚ ጽቡቕ እዚ ከምዚ ትሪኦ ዘለኽን ዘርኢ እዩ። ኣዝኒ ጠብለካ ዋላ ምስ ጎና ትገብሮ ዋላ ምስ ዝኾነ ትገብሮ ማለት እዩ። ሕጂ ንኩሉ ግዜ ፋሽን ዋላ ንሕጂ ጥራሕ ደይኮነ ፋሽኑ ደይወድቕ ክስታይ ማለት እዩ። ካበይ ገዚአዮ ነይረ? ካብ ኖርድስትሮም እየ ገዚአዮ ነይረ። ኖርድስትሮም ራክ እየ ገዚአዮ ነይረ። ስቲል ኣሎ ሕጂ እንድሕር ክትገዝኣ ደሊኽን ዘን ኣብ ኣሜሪካ ዘለኽን ማለት እዩ። እተን ኣብ ካልእ ዓዲ ዘለኽን ከኣኒ ከምዛ ተመሳሳሊ ጽቡቕ ፋሽን ስለ ዝኾነ ክትገዝኦ ትኽእላ ኢኽን ማለት እዩ። ካልእ ከኣ እዚኣ ከኣ እዛ ፍላወር ካልእ ዓይነት ሓንቲ ብጫ ኣላ፣ እሳ ተረኺበያ ከኣ ክገዝኣ እየ ማለት እዩ። ብጫ ከምዚ ለሚን፣ ናይ ለሚን ክስታይ ትመስል ሕብሪ ደስ ትብለካ። እዚኣ ከኣ ከምኣ ማለት እዩ። እዚ ከኣኒ ቁሩብ እዚ ሕጂ ከምዚ ኣብዚ ክሳድካ ሽፍን ደብል፣ እዚ ከኣኒ ከምዚ ክሩኔክ ማለት እዩ። እዚ ከኣ ከምኡ፣ እዚ ከኣ ጽቡቕ ደስ ዝብለካ ከምዚ ካብ ዛራ ሕጂ ዛራ ከምዚ ሳመር ክኸውን ከሎ ጽቡቕ ካምቻታት እንድሕር መጺኡ ከምዚ ሓደ ሓደ ግዜ ኣብዚ ዩቱብ ገብሮ እየ ትርእዮ ኢኽን። ሓንሳብ ምስ ገዛእካዮ ሽዕኡ ኩሉ ግዜ የዘንጠካ ማለት እዩ። ዓመት ዓመት ኩሉ ግዜ ሳመር ክኸውን ከሎ ዋላ ስፕሪንግ ክኸውን ከሎ ጽቡቕ ሕብራዊ ከምታት ጽቡቕ እዩ ማለት እዩ። እዚታት ኣለኒ። እዚኣ ሳልሰይቲ ከኣ እዘን ክልተ ሓደ ዓይነት ብራንድ እየን። ዋላ ኣብቲ ሕጂ ኣብቲ ኖርድስትሮም ራክ ክትከዳ ከለኽን ብሓንሳብ እዩ ሰለስተ እዩ ዝቕመጥ ማለት እዩ። ሓደ መዓልቲ እዚ ገዚአ እየ ኣነ ግን በበይኑ ማለት እዩ። እዚ ግን ምስ ረኣኽዎ ብጣዕሚ ስለ ዝፈተኽዎ እዚ ሕጽር ዝበለ እዩ። እዚ ክዳን ከማን ኣሎ ከምዚ ማለት እዩ። ነዊሕ ክዳን ግን ኣብቲ ታሕቲ ስለ ዘርኢ እዚ ግን በቃ እዚ ናይ ላዕሊ ኣነ ገዚአዮ። ሶ ሰለስተ እዩ። እዚ ሕጂ ካብ መጠን ንላዕሊ እዚ ንጠሉ ኣለኹ ማለት እዩ። ነዚ ሳመር እዚ ጎና እቲ ዘርኣኹክን እቲ ሌስ ጎና ከምዚ ሬድ እዚ ታንቴላ ዓይነት ፋሽን እዩ ደሎ ኢለ ኣርእየክን ነይረ እዚ ቅድሚ ሕጂ። እዚ ሕጂ ሓፂር ነዊሕ ኮሎስ ኣብዚታቱ ካቨር ገብር እዩ፣ ብዙሕ ኣየርእን እዩ። ዝለዓለ ኣብዚ ከዓ ጨዳዳ ኣለዎ፣ ብጣዕሚ ዘናጥ እዩ። እዚ ገይረ ካብ ጫማታት ደርእየክን ሎማዓንቲ ከርእየክን እየ። ምስ ዝኾነ ጌርካ ተብሎ ማለት እዩ። ምስ ዝኾነ ገይረ ዝንጠሉ ኖርማል ክወፅእ ከለኹ እንድሕር ኖርማል ክወፅእ ኮይነ ምስ ቆልዑት ገለ ከምዚ ንግሆ ገለ ካብዚታት ገይረ ሓደ ካብዚ ገይረ እዚ ገይረ እቲ ኣዲዳስ ሳምባ ገብር ማለት እዩ። ዋላ እቲ ሰንደል ገለ ጌርካ ዝንጥ ትብል ማለት እዩ። እዚታት ሕጂ ዋላ ዝኾነ ሕብሪ እንድሕር ከምዚ ርኢኽን እዚ ታንቴላ ዋላ ጸሊም ይኹን ገለ ስቲል ብጣዕሚ ሃት ፋሽን እዩ ደሎ ማለት እዩ። ብዛ ዓዲ ብዙሓት እንድሕር ትሪኦ ኮንክን ኣብዚ ኢንተርነት ገለ ዝንጥ ድብላሉ እዚ ሕጂ ኣብ ዝኾነ ስቶር ክትረኽቦ ትኽእላ ኢኽን። እንድሕር ኣብ ዝኾነ ስቶር ክስታይ ኮንክን ከኣኒ ኣብ ኣማዞን ኣሎ ኩሉ ግዜ። ካልእ ኸኣ እዚ ጻዕዳ ክዳን ከኣኒ ጻዕዳ ክዳን ኩሉ ግዜ ክህልወና ኣለዎ ከምቲ ኩሉ ግዜ ዝብለክን። እዚ ከኣኒ ፋሽን እዩ ደሎ ማለት እዩ። እዚ ሕጂ ከኣ መሊሱ ጻዕዳ ክዳን ከኣኒ ከምዚ ፋሽን እዩ፣ ግን ዋላ ፋሽን ኣይኹን ኩሉ ግዜ ጻዕዳ ክዳን ጽቡቕ ኣዘንጠብለካ። እዚ ጻዕዳ ክዳን ከኣኒ እዚ ቅድሚ ሕጂ ኣርእየክን ነይረ እየ፣ ሓጺር እዩ ናተይ። መዚ ጫማታት ደርእየክን ገይረ ዝንጥ ብለሉ ቆቢዕ ዝኾነ እዚ ቤዝቦል ሃት ጌርካ ዋላ ፍላት ጫማ ጌርካ ዋላ ሃይ ሂል ጌርካ ብጣዕሚ ዝንጥ ትብለሉ ከምታት ክዳን ከኣኒ ወይ ሓደ ኢዱ ከምዚ ሓደ ኢዱ ክስታይ ዝኾነ ሾልደር ኦፍ ዝኾነ ወይ ከዓ ከምዚታት ገለ ጌርካ ሲምፕል ኣብ ክንዲ ዝኸውን እዚታት ከምዚ ጅልዕ ዝበለ ጌርካ ዝንጥ ትብል ማለት እዩ። ብዙሕ ኣሎ ከምዚ ኣበይ ብዙሕ ኣሎ ከምዚ ማለት እዩ። ኣብ H&M ገለ እንድሕር ከይድክን ኣይትስእንኦን ኢኽን፣ ኣብኡ ክትረኽብኦ ትኽእላ ኢኽን ማለት እዩ። ካልእ እንታይ ከርእየክን ደልየ፣ እዚ ከዓ እዚ ቲንክ ታፕ ከዓ እዚ ኖርማል ዋላ ወልማርት ሎ ክትገዝኣ ትኽእላ ኢኽን። እዚ ናተይ ናይ ወልማርት ኣይኮነን፣ ፅቡቅ ኳሊቲ ዘለዎ እዩ። እዚ ግን ምስዚ ጎና ደርኣኹኽን ዋላ ምስቲ ጎና ብቐዳማይ ደርኣኹኽን ጌርካ ከዓ ነዚ በቃ ነዚ ሳመር ዝንጥ ትብለሉ ማለት እዩ። ፅቡቅ ሲምፕል ባቴለ እንድሕር ፅቡቅ ከም ዘሎ ዋላ ምስ ካርጎ ጌርና ከዓኒ፣ ካርጎ ኣነ ካብ መጠን ንላዕሊ እየ ዝፈቱ። ብዙሕ ካርጎ እዩ ከዓ ዘለኒ። እቲ ወተሃደራዊ ዓይነት ክፈቱ የለክን ኩሉ ግዜ ድርእየክን ማለት እዩ። ናይ H&M ኣለኒ ክልተ ደርኣኹን ናይ H&M። ካብ መጠን ንላዕሊ ስለ ዝፈቱ ካርጎ ከምታት ጌርካ ከዓ ኣዘንጥ ኣብለካ። ዋላ ምስቲ ዝኾነ ዓይነት ጫማታት ዋላ ምስ ናይኪ ክንገብሮ ንኽእል ኢና። ከምታት ኣነ ሕጂ ፅቡቅ ብጣዕሚ እየ ዝፈቱ ከምዚ ካርጎ ማለት እዩ። ናይ ላዕሊ ጥብቕ ዝበለ ጌርካ። እዚ ሕጂ ናይ ቀደመይ ግሪን እዩ። ኣይ ቲንክ ካበይ ኣደ ካበይ ከም ዝገዛእኹ ይዝክረኒ፣ ግን ናይ ቀደመይ እዚ እቲ ናይ H&M ደርእየክን ገፊሕ ከዓኒ ኣሎ። ምስዚ ጌርና ሕጂ እዚ ኣዲዳስ ሳምባ ጌርና ዋላ ናይክ ገለ ክንገብር ንኽእል ኢና። ግን እዚ ሕጂ ብሕጂ ፋሽን ስለ ዘሎ ከምዚ ኢልና ከዓኒ በቃ ወይ ዓቢ ኦክያሎ ጌርና ወይ ከዓኒ እዚ ቆቢዕ ጌርና ከዓኒ ዝንጥ ንብል ነዚ ሳመር ማለት እዩ። ሰናይ ስኪን ኬር ናይ ፈፀጋ ገለ ገለ ዝበልክና ንኣሕዋተይ ክገብረልክን እየ። ኣይደነ ቅድሚ እዚኣ ድያ ወይ ድሕሪ እዚኣ ሎማዓንቲ ብሓንሳብ ሰሪሐ። ቅድሚ እዚኣ ድያ ክገብራ ድሕሪ እቲኣ ግን ኣይፈለጥኩን። ኤኒወይ ክገብረልክን እየ ማለት እዩ። እተን ናይ ማዳ ዝበልክና መብዛሕትኡ ናይ ፈፀጋ ገለ ከምኡ እዩ ዘሎ። ለንቀነ ግን ኣርእየክን ነይረ ቅድሚ ሕጂ፣ ግን ደሓን ክሰርሓልክን እየ ማለት እዩ። ወይ ቅድሚ እዚኣ ቪድዮ ክትከይድ እያ ወይ ድሕሪ እቲኣ ቪድዮ ክትከይድ እያ ማለት እዩ። ሶ እዚ ዝንጥ ንብለሉ ከምዚ ጌርና ማለት እዩ። ሲምፕል ሲምፕል ነገር እዩ ናይ ሎማዓንቲ፣ ብዙሕ ኣይኮነን። ግን ፃዕዳ ካምቻ ከዓ ከምዚ ነዊሕ ፃዕዳ ካምቻ ከምዚታት ማለት እዩ። ቅድሚ ሕጂ ኣርእየክን ነይረ እዚ እንድዒ፣ ግን ናይ H&M እዚ ሕጂ ክንደይ ዓመት ዝገበረ ብጣዕሚ ፅቡቅ፣ ግን ኩሉ ግዜ ዝንጥ ትብለሉ ማለት እዩ። ሳመር ክኸውን ከሎ እዚ ሕጂ ምስ ዋላ ሓንቲ ከይገበርካ ዋላ ክትገብሮ ትኽእል ኢኻ፣ ምስ ጫማ ጥራሕ ማለት እዩ። ዋላ ምሸት ትወፅእ ከለኻ ዋላ ክስታይ ንምሸት ሃይ ሂል ትገብረሉ፣ ንቐትሪ ከዓኒ ዝኾነ ካብዚ ፍላትስ ዘርእየክን ጫማ ክትገብረሉ ማለት እዩ። ከምኡ ከዓኒ እዚ ከዓኒ ምዚታት ምዚ ደይኮነ ምስቲ ጎና ገለ እስር ኣቢልካ ገለ ሓፂር እዩ፣ ክራፕ ዝኾነ እዩ። ከምዚታት ጌርና ዝንጥ ንብለሉ ማለት እዩ። ካልእ ሕጂ ናብ ጫማታትን ናብ ቦርሳን ከርእየክን እየ ማለት እዩ። ኮፍ ኢለ ከርእየክን እየ ሕጂ። በቃ ኮፍ ኢለ ከርእየክን ምእንቲ ክጥዕመና ማለት እዩ። ፅቡቅ ገይረ ከርእየክን ምእንቲ ኮፍ ኢለ እቲ ኣክሰሰሪስ ከዓኒ ከርእየክን እየ። እዚ ግን ሲምፕል ሲምፕል ነሳመር መዓልታዊ ከምዚ ኣብ ዝወፃኹ ዝንጥ ዝብለሉ ዘለኹ ነገራት ማለት እዩ። ሕጂ ናብቲ ጁሪ ክንሰግር ኢና ማለት እዩ። እዚ ሎፈርስ ማለት እዩ። እዚ ዝወላዕኳ መሲልኒ ስቕ ኢለ ክልፍልፍ ፀኒሐ ማለት እዩ። እዚ ማይ ስለ ድሃርም ደሎ ፅልምት ኢሉ ኣሎ ቁሩብ፣ ግን ረኣየክን ክህሉ ተስፋ ገብር። እዚ ሎፈርስ ሕጂ ብጣዕሚ ፅቡቅ ፋሽን እዩ። ምስ ዝኾነ ዝክደኖ ደለኹ ከምዚ ዓይነት ዝኾነ ዓይነት ብራንድ ማለት እዩ። ቅድሚ ሕጂ ኣርእየክን ነይረ እዚ ጫማ ዋላ ክዳን ክትገብር ከለካ ምስ ገይረዮ ደለኹ ዝንጥ ኢልካ ማለት እዩ። እንድሕር ሂል ክገብር ዘይደለኹ ዘኒጠ ክወፅእ ከለኹ እዚ ገብር ማለት እዩ። ካብ መጠን ላዕሊ ኣዘንጥ ኣብለካ ፅቡቅ። ዋላ ምስቲ ስከርት ድረኣኹክን ምስ ዝኾነ ክንገብሮ ንኽእል ኢና ማለት እዩ። ካርጎ ክገብር ከለኹ ከምዛ ጫማ ይገብርኒ፣ ከምዚ ናይኪ ወይ እዚ ደረኣኹክን ሳምባ ገሌና እየ ድገብር ማለት እዩ። እዚ ሎፈርስ ግን ፋሽን ስለ ዘሎ ሕጂ ካብ መጠን ንላዕሊ ዝንጠሉ ማለት እዩ። እንድሕር ዝኾነ ሃይ ሂል ክገብር ዘይደለኹ እዚ ገይረ ኸይድ ማለት እዩ። ካልእ እንታይ ከርእየክን ደልየ፣ እዚ ሳንደል ማለት እዩ። ሳንደል ሕጂ ከዓኒ ኣፀቢቑ ፋሽን መፂኡ ማለት እዩ። እቲ ሰንደል ኣፀቢቑ ፋሽን መፂኡ። ከምዚ ዓይነት ሰንደል ኩሉ ግዜ ንሳመር ናይ ሳመር ጫማ እዩ፣ ግን ሕጂ ከምዚ ከዓኒ ከምዚ ዓይነት ሰንደል ከዓ ኣፀቢቑ ኣብ ኩሉ እንድሕር ትሪኦ ኣለኽን፣ እዚ ከዓኒ ሕጂ ሃት ፋሽን እዩ ዘሎ ማለት እዩ። ከምዚ ዓይነት ሰንደል ኢን ጀነራል ክስታይ ከርእየክን ኢለ እምበር ፀሊም ክንገብራ ትኽእላ ኢኽን፣ ዋላ ዝኾነ ዓይነት ሕብሪ ክንገብር ንኽእል ኢና። ግን ሲልቨር፣ እዚ ሲልቨር ኣነ ሕጂ እዚ ዶልቸ ቪታ፣ ናይ ዶልቸ ቪታ ብራንድ እዚ ብጣዕሚ ፅቡቅ ሳንደል ማለት እዩ። እዚ ሕጂ ምስ ዝኾነ ኣዘንጥ ኣብለካ። ሕጂ እንድሕር ሪኢኹን ኣብ ኩሉ ፋሽን ዘሎ ከዓኒ ናይ ሳመር ሰንደል ከዓ ከምዚ ዓይነት ማለት እዩ። እዚ መእሰሪ ዘለዎ እሱ እየ ዝንጠሉ ዘለኹ ማለት እዩ። ካልእ ከዓኒ እዚ ሂል ከዓ እንድሕር ሂል ክገብር ደልየ ከዓኒ እዚ ናይ ዛራ ጫማ፣ ናይ ዛራ ሂልስ፣ ናይ ዛራ ሂልስ ኩሉ ግዜ ፅቡቅ እዩ፣ ብጣዕሚ እየ ዝፈትዎ። ቅድሚ ሕጂ እዚ የርእየክን ነይረ። ኩሉ ግዜ እዚ ክንደይ ዓመት ብዘይ ዕረፍቲ ዝገበርክዎ ጫማ ማለት እዩ። ኣይ ዶንት ኖው ክንደይ ዓመት ድዩ ዋላ ከመዓስ ከም ዝገዛእክዎ፣ ግን ላስት ይር ብዘይ ዕረፍቲ ገይረዮ። እዚ ይር ብጣዕሚ ብዘይ ዕረፍቲ ገይረዮ። እተን ኣብቲ ፌስቡክ ገለ እንድሕር ሪኢኽንኦ ኮንክን፣ ኣብቲ ፌስቡክ ፍሬንድ ድኾንክን፣ እዚ ናይ ዛራ ጫማ እዩ። ካብ መጠን ንላዕሊ ፅቡቅ ኣዘንጥ ኣብለካ። ሕብራዊ ካምቻ ሕጂ ብፍላይ ምስዚኣ ገይረ ኩሉ ግዜ ዝንጠላ ማለት እዩ። ከምዚ ሃት ፒንክ ሕብሪ ስለ ዝፈቱ ብዙሕ ሆት ፒንክ እዩ ደለኒ። እዚ ከዓ ርእየክን ዶ ኣርኣኹክንን፣ I don't know፣ እዚ ናይ፣ I think ረሲዐ መስለኒ። እዚ ናይ ኤክስፕረስ ካምቻ ከዓ ዘናጥ ካምቻ እዚ ከምዚ መሽ ከዓ እዚ የርኢ ማለት እዩ። ግን ኣብዚ ዝኾነ ከምዚ ሓፂር ብራ ገለ ገይረ ዝገብሮ ኣነ ስለ ደርኢ ማለት እዩ። ከምዚ ካብዚ ብራሌት ዝበሃል ከምኡ ገይረ እየ ዝገብሮ። እዚ ሕጂ ፅቡቕ፣ ምስዚ ሕጂ መብዛሕትኡ ግዜ ገብሮ። እንተደልየ ፃዕዳ ክዳን ገይረ ገብሮ፣ እንተደልየ ከዓኒ ወላ ምስ ስረ ምስ ዝኾነ ነገር ዝንጠሉ ማለት እዩ። ፅቡቕ እዚ ሂልስ እንደገና ከምዚ ደድክም ገለ ከዓ ኣይኮነን። ብጣዕሚ ጥዑም ጫማ እዩ። ናይ ዛራ ጫማ ፈትወ ኣነ። እዚ ከዓ ካልእ ሲልቨር ማለት እዩ። እዚ ከዓ ናይ ዛራ እዩ። እዚ ሕጂ ከምዚ ቦው፣ ከምዚ ፍየሪ ገለ ፋሽን ስለ ዘሎ፣ እዚ ሕጂ ከዓ ናይ ዛራ ማለት እዩ። ፋሽን ድሕር ኣሎ ብጣዕሚ ፋሽን ኢለ ገዚአ፣ ብጣዕሚ ፋሽን ስለ ዝፈቱ ማለት እዩ። ሓደ ዝኾነ ፋሽን ብጣዕሚ እየ ዝፈቱ ይገዝእ። ግን እዚ ንዝኾነ ግዜ ከዓ ንፋሽን ንክስታይ ጥራሕ ዘይኮነ፣ በቃ ታይምለስ እዩ። ኤኒ ታይም ክገብሮ ዝኽእል ሂልስ ማለት እዩ። እዚ ከዓኒ ብጣዕሚ ዝንጠሉ፣ ከምቲ ትፈልጦ ከዓ ጸሊም ብጣዕሚ ስለ ክዳውንቲ ብጣዕሚ ብዙሕ ስለ ዘለኒ፣ ጸሊም ክዳን ስለ ዝፈቱ፣ ምስ ጸሊም ክዳን ምስ ገይረ ማለት እዩ። እዚ ናይ እዝኒ ገይረ ዘለኹ። መብዛሕትኡ ግዜ ጎልደን ናይ እዝኒ እየ ዝፈቱ፣ ጁሪ እየ ዝፈቱ። ግን ምስዚ ከዓ ገይረ ከዓኒ ዝንጥ ክብለሉ ክእል ማለት እዩ። ካልእ እዚ ኣዲዳስ ዘርኣኹኽን ማለት እዩ፣ ሳምባ። እዚታት ካብ መጠን ንላዕሊ እዚ ፋሽን ስለ ዘሎ ስጋብ ሕጂ፣ ረሳሕ ረሳሓት በዚ ከየርእየክን ኢለ። ብዘይ ዕረፍቲ እዚ ከዓኒ ብዘይ ዕረፍቲ እየ ዝገብሮ ማለት እዩ። ዝኾነ ካብታት ናይ ላዕሊ ገይረ ማለት እዩ። ካብ መጠን ንላዕሊ ይደዘንጠካ፣ እዚ ወላ ክዳን ፃዕዳ ገይረ ዘለኹ ገይረ ማለት እዩ። ድሓር ምስ ቆልዑት ሒዘ ካብ ሳመር ክንወፅእ ከለና ቆልዑት ሒዝና ከዓኒ እዚ ብጣዕሚ ስለ ክስታይ ዝኸውን ስለ ዘይድክም ብጣዕሚ እዩ ድምችእ እዚ ማለት እዩ። እሱ ገይረ ከዓኒ ይወፅእ ማለት እዩ። ወይ እሱ ወይ እዚ ቆልዑት ሒዝና እንድሕር ኮለል ክንብል ኮይና ገለ እዚታት ትገብር ማለት እዩ። ወላ ምስዚ ክዳን ገይረ ዘለኹ ሓፂር ክዳን ገይረ ካብዚ ሓዲኡ ይገብር ማለት እዩ። እዚ ካብ መጠን ንላዕሊ ምስ ዝኾነ ክዳን ዝኸይድ ከዓ ካብ መጠን ንላዕሊ ፅቡቕ፣ እንደገና ከዓ ፋሽን ስለ ዘሎ ኣብ ኩሉ ትርእዮ ማለት እዩ። እዚ ከዓ እገብር ማለት እዩ። ካልእ እንታይ ከርእየክን ደልየ? ቦርሳታት፣ ቦርሳ ኢልክን ሓቲትክናኒ ቅድሚ ሕጂ ኣርእየክን ነይረ። ብጣዕሚ እየ ፋሽን ዝፈቱ። So I don't know ደግሞ ዘለኹ ኣብ መንጎ ክስታይ ኮይነ ፀኒሐ፣ ተስቲየ ፀኒሐ። እዚ ሕጂ ብጣዕሚ ስለ ዝፈትዎ እዚ ናይ ዛራ እዩ። እዚ ከዓ ካብ ቲጄ ማክስ ዘይገለ ገዚአ ክስታይ ኣርእየክን ነይረ። ቲጄ ማክስ ካብ መጠን ንላዕሊ ፅቡቕ ቦርሳታት እዩ ደሎ። ዘን ኣብ ኣሜሪካ ዘለኽን ካብኡ ክትገዝኦ ትኽእላ ኢኽን። እዚ ከዓኒ ናይ ዛራ ማለት እዩ። እዚኣ ሆል ሳመር በቃ ብዘይ ዕረፍቲ እዚ ገይረ እዮ ማለት እዩ። ካብ መጠን ንላዕሊ እየ ዝፈትዎ እዚ፣ ካብ መጠን ንላዕሊ እየ ዝገብሮ። ካልእ እንታይ ከርእየክን ደልየ? ጁሪ ሕጂ እዚታት፣ ሕጂ እዚ መዓስ ደርኣኹኽን ማለት እዩ። ከምዚ ዓብዪ ጁሪ ስጋብ ሕጂ መመሊሱ በቃ እዚ ሓድሽ ፋሽን ፋሽን እዩ ደሎ። እቲ ኩሉ ኣነ ደርእየክን ፋሽን እዩ ደሎ ኢለ ደርእየክን ቅድሚ መዓስ ደርኣኹን ሕጂ ኣፀቢቑ ሃት ፋሽን ኣሎ። ወላ ጫማታት ወላ ቅድሚ ኣብ ግዜ ዊንተር ዝሰራሕኩኹም ትድበልኩኽን እቲ ነብሪ ነብሪ ደሎ እቲ ቀይሕ ገለ እቲ ኩሉ ደርእየክን ማለት እዩ። ስጋብ ሕጂ ፋሽን እዩ ደሎ ማለት እዩ። እዚታት ከዓኒ ከምዚ ገጅፍ እዚ ናይ ኢድ ከዓኒ ፋሽን እዩ ደሎ። እዚ ሕጂ ዛዕጎል ከዓ ዛዕጎል ፋሽን ስለ ዘሎ ከዓኒ ወላ ፋሽን ኣያሃሉ ግን እዚ ጎልደን እዩ። እዚ ንክስተ ከምዚ ኣብዚ ፃዕዳ ክስታይ ዳይመንድ ዳይመንድ ኣለዎ እዚ ማለት እዩ። እዚ ከም ቻከር ብጣዕሚ እየ ዝፈቱ። እዚ ናይ ክሳድ ካብ መጠን ንላዕሊ እየ ዝፈቱ። እንደገና ወላ እዚ ሕጂ ፋሽን ኣያሃሉ እዚታት ኤኒታይም ኣዘነ ደብለካ። ካብ ቀደመይ ኣነ ዓቢ ናይ እዝኒ ዓቢ ናይ ክሳድ ገለ እየ ዝፈቱ። እንድሕር ትፈትዋ ኮንክን በቃ እተን ናይ ኣሜሪካ እዚ ቅድሚ ሕጂ ዝረኣኹክን ሕጂ እዚኣ ካብ መጠን ንላዕሊ ስለ ዝፈትዋ ብቐዳማይ ኣብቲ ኤክስፕረስ እንደ ገዚአ እዩ ነይረ። ኣብኡ ምስ ረኣኽዎ ከምፅእ ዶ ኢለ ኣላ። እዚኣ ግን ከምፅእ ዶ? ምክንያቱ ካብ መጠን ንላዕሊ ስለ ዝፈትዋ እዚኣ ከይትባላሾ ገለ ኢለ ማለት እዩ። ኤክስፕረስ ፅቡቅ ጁሪ ኣለዎ፣ ኖርድስትሮም ራክ ፅቡቅ ኣሎ። ሕጂ ከዓ ኣብቲ ቲጄ ማክስ ከዓ ዘናጥ ዘናጥ ጁሪ ከዓ ኣሎ፣ ካብታት ክትረኽባ ትኽእላ ኢኽን ማለት እዩ። እዚ ግን ዋላ ሲምፕል ተኸዲንካ ኖርማል ተኸዲንካ እዚ ናይ ዓቢ ናይ እዝኒ ጌርካ ወይ ናይ ክሳድ ጌርካ ቀይሕ ሊፕስቲክ እንድሕር ጌርክን ካብ መጠን ንላዕሊ ዝንጥ ኢኽን ትብላ ማለት እዩ። ቀይሕ ሊፕስቲክ ሕጂ እዚኣ ገይርያ ዘለኹ፣ እዚኣ ናይ ሎማዓንቲ እዚኣ ናይ ግወን ስቴፋኒ ክንደይ ግዜ ኣርእየክን ነይረ፣ ወይ ከዓ ሲፎራ ከዓኒ እታ ቁፅሪ 1፣ 001 ኦልዌይስ ሬድ እያ ገለ ትብል ናይ ሲፎራ ብራንድ ከዓ ብጣዕሚ ፅብቕቲ ቀይሕ ሊፕስቲክ እያ እዚኣ ከዓ ማለት እዩ። እዚታት ግን እዚ ዓቢ ጁሪ እንድሕር ጌርክን ግን ኣዘንጥ ኣብለካ ማለት እዩ። እዚኣ ሕጂ ኣነስ በቃ መዓልታዊ ተዝገብራ ከማን I don't mind። በቃ ኩሉ ግዜ ብጣዕሚ በቃ ግብር ኣቢልካ እዚኣ ዝኾነ ካብዚ ጎልደን ናይ እዝኒ ምስ ገበርካ ቅይር ዝንጥ ትብል ማለት እዩ። ካብ መጠን ንላዕሊ ፅቡቕ። ድሓር ሊፕስቲክ ከዓ እንተደሊና ኑድ ንገብር፣ ተደሊና ቀይሕ። ግን ሓንቲ ነገር ንኩላትክን ክብለክ ዝደሊ፣ ቀይሕ ሊፕስቲክ ምሳና ዝኸይድ ቅድሚ ሕጂ ኣርእየክን ነይረ። እንድሕር ደሊኽን ክሰርሓልክን ንኽእል እየ። ሓንቲ ቀይሕ ሊፕስቲክ ግን ንኩላትና ዋላ ካባይ ቅይሕ ዝበልክን ዋላ ካባይ ፅልም ዝበልክን ሓንቲ ሊፕስቲክ፣ ቀይሕ ሊፕስቲክ ኩሉ ግዜ ክህልወና ኣለዎ። ሕጂ ከምዚ ክንወፅእ ከለና፣ ናብ ዝኾነ ነገር ክንከይድ ከለና፣ ሲምፕል ነገር ጌርካ፣ እዚ ዓይንኻ ክስታይ፣ እዚ ብራኻ ፅቡቅ ጌርካ ሊፕስቲክ እንድሕር፣ ወላ ሊፕስቲክ እንድሕር ጌርካ ዝንእ ትብል፣ ወላ ሜክኣፕ እንድሕር ዘይትፈትዎ ኮንክን ሞይስቸራይዘር ገለ ጌርክን፣ ሊፕስቲክ እንድሕር ጌርካ ቅይር ትብል ማለት እዩ። ኩላትክን ሓንቲ ሊፕስቲክ ፅቡቅ እዩ ማለት ኩሉ ግዜ ክህልወካ፣ ወላ ኣውደ ዓመት ክኾን ከሎ፣ ወላ ክዳን ሓበሻ ጌርና ኣብ ገዛ ኮፍ ክንብል ከለና ካብ መጠን ንላዕሊ ኣዘንጥ ስለ ዘብለካ ቀይሕ ሊፕስቲክ ክትገብራ ከዓኒ ክትገዝኣ የተባብዓክን ማለት እዩ። ካልእ እዚ ናይ እዝኒ ከዓኒ ካብ መጠን ንላዕሊ ቅይር ኣብለካ፣ ሲምፕል ተኸዲንካ ፅቡቅ ፅቡቅ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። እስካብ ሕጂ እንድሕር ርኢኽንኦ ከይወፃኹም ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራኒ ኣሕዋተይ ብጣዕሚ እየ ደመስግነክን፣ የቐንየለይ። መብዛሕትኽን ትርእዮ ዳርጋ ልዕሊ 50 ድዩ 60% ትርእዮኦ ሳብስክራይብ ኣይገበርክንን። ሶ ከይወፃኹም ከለኽን ሕጂ ሳብስክራይብ ግበራ። ብጣዕሚ የቐንየለይ፣ ብጣዕሚ እየ ደመስግነክን። ኣብ ቀፃሊ ብካልእ ቪድዮ ክሳብ ንራኸብ ከዓ ብሰላም የራኽበና። ባይ።